حسوس سلامتنا تقبلوا فنونا أب مكتال تركب زخوركم تعزبتنا كم يوعلكم نلومي عربي عسران حدا مجابيت فرق معلتن فرانس تدالوا هجراون زيناتات حزولكم قريبة زلخو في المنظومة نمكتالكم بخبرنا عدمكم بقندر استزينا في اللم مبل 30 شوعة عامت مدمساس نادو إزن محرار كتما فعبتن بخبز بلدن قد تذكيرون بيت سمرت تحقاقست نرزمن دفرات 119 تمهارو بسيرتيفيكيت مرقة أب هجراو موكس هوسبيتال برهان عيني متوحد حبلان جلاكوماني كايد اللهم سمين كوريا عوت مخانوز قلت صوتو فتنات سأرى نفرت ميسايل كم زكايدة تفليت عام عطو قوامي حيلي ام 23 معكل عدنا نزغنت كتما والي كالا خنفو وصاصره تقاليحو منغست ماليزيا سبربار قدم 10 عامات تصورت نفاريت داغم نمدلاي قاتيبو ناب زرزراتو من سنسجر مبل 37 عامت مدمساسنا دو إزن محرار كتما فعبتن ب19 مجابيت بخبز بلدم تذكرون اتي بسلف تمهرون سراويتن استسنين اي زخر مدب وجل بهال الجين نكفل سراويت 30 حدم زقربتو بهلاون سنه طباون مسنادو تادم يغنيرو اما حضر نوزوا فعبت اتو احمد محمد نور رجب ابز اسمعو قال قدمي 37 عامات زتخايده سرحت مدمساسنا دو اب تاريخ صورانا نطبه مغيرو زخونه عبي وتادراون دبلوماسيون عوتات تغناصفنالون نحرنت ملا هاجر باب زرحون كان زخونه غليصوم اتو احمد اسعيبو نايلوم عمت صنبل زخري اب فليز بلا تاريخاو معرفي كايد سلازلو كم زيغاتات مدرخ زحاتون مملا كم وترو دلوات كنكون كم زغبا اسميرلو اما حدار ختما فعبت اتو محمود شيخ حمد بوغنو اتي ناي زخر مدب كينوت دغس زخيد رزين ملخت خنزلو بمتقاس بايتا مسغار تاريخ سلازخونه بعتوب كسرحلو زخاخيروم حزباو سراويت حرنت إيرترا كاب 17 ساب 19 مجابيت 1988 بزكايدو برق أو متقعتي نت مجزاتاو سرعة درج زمكحلو زنبره لعلي 10 سراوي زنبرو نادو إز كابتن 10 عامات زعردلو جنبار نقفة كم زدمسسو زذكريوم بيت تمرت تحقاقست نرس من دفرا بخلص حساب جبرن كسلطنو تصنحو تمهارو بسيرتيفيكيت مرقة وكيل إيرينا شويت قبل برهان زدالو تتصاب الالتهاب تماريم كتقربيا بيت مرتي تحقاقست نرس من دفرا تمالي 10 مجابيت أما بل 15 كورس 219 تمهارو بسيرتيفيكيت أمريغا تمرقتي أولات مبل 34 زوريا هقرا أقلقلوت كينوم حدا عمتن شد شورحن بقل حسابن بقبرن سلطان مخانم تحبره دايركتور نايتا بيت تمرتي أتو برخت فساية الحبرة الصبون بمويا وسنة مقبار كقلقلو أتحساسيبو أوها هادي أبيات تمرتي تحقاقست النرس أبزوباتات أوتو ميكائيل جهراي بوغانو زاقي زبزحو تحقاقست النرس سلطان لو كورس كم زخونة بمتقاس أو جيزي قبراو تمرتي أوركتون زقبرا موكس هوسبيتالاتن تكالات تعنان مسقانا أقربو وكيل تمرقتي بوغانا تعنا حبرة الصبوم نمو حاسن نمو حلاون قال بمتاو درجات مرتم كبز بلو بايتا كحسابلو الزخاخيرا المينستر تعنا جزا وانا دايركتور كفل بوليسي وطنن ممعبال عقم سبن دكتور برهان دبرو بوغانو مويا نيرس توفاينت سنة مقبارن صنع محلان زحاتت عودة حكمنا وسنة فلتسلس خونه سلطنت النزب بقبو كمزة تكبرو زلو صنع عمنت قليتو أو كل تشحن سلستن تمسرتت بيت مرتي تحقاقست النرس من دفرة زاكت حدا الشحن حدا 230 شوعة دق أنستيو زركبهم حدا الشحن شوعة 100 موياوين أمريقا لا أب هجراو موكس هوسبيتال برهان عيني كاب ملا هجر نزموت زيغاتات بنصا مطبحت حبلان جلاكوماني كايدالو بزعبازي نسومن زقصل مدب وكيل إيرينا دانيال ولد بملكع صبصاب زدالو تحستلو غير مسقل غرز غير كأروي
ኣብ ሃገራዊ መወከሲ ሆስፒታል ብርሃን ዓይኒ ብምትሕባር ኤርትራውያንን ኣብ ካሊፎርኒያ ሕብረት መንግስታት ኣሜሪካ ዝመደበሩ ኪር ብላይንድነስ ዝተሰምየ ጉጅለ ሓኻይም መጥባሕቲ ሓበላ ዓይንን ግላኮማን ይካየድ ኣሎ ኣብዚ ካብ 17 ክሳብ 23 መጋቢት ዝካየድ ዘሎ መደብ ዛጊት ንልዕሊ 300 ሕሙማት ናይ ሓበላ ንልዕሊ 10 ሕሙማት ድማ ናይ ግላኮማ መጥባሕቲ ተኻይድ ኣሎ ንጉጅለ ሓኻይም ኪር ብላይንድነስ ጠርኒፉ ዝመፀ ኣባል ቦርድ ዳይሬክተራት ዶክተር መንግስ ባይሩ እቲ መጥባሕቲ ኣካልን መቐፀልታን ናይቲ እናተመላለሱ ዘካይድዎ ናይ መጥባሕትን ስልጠናን መደባት ምዃኑ ብምጥቃስ ጎኒ ጎንቲ ኣገልግሎት መጥባሕቲ ንኤርትራውያን ሓኻይም የሰልጥኑን ተመክሮ የካፍሉን ከም ዘለዉ ገሊጹ ኣብ ክንዲ መመፂና ኣብ 2 ዓመት ድዩ ኣብ ዓመት ድዩ ገለ ምምፃእ ዳርጋ ወርሒ ኤክስፐርት ክንሰድድ ፀኒሕና ሕጂ ምሳሌ ብዚኣ ሙሽ ናይ ሎሚ ናይ ዛሶምን እዚኣ ብዛዕባ ግላውኮማ እዩ እዚ ጋሻ መፂ ዘሎ ናይ ግላውኮማ ኤክስፐርት እዩ ጠባሓ እዩ ጠባሓሎ ኣብ ርእሲኡ ግን ይምህርካ ኣሎ ንሱ ተቐንዲ ነተክረሉ ዘለና 100 ንምሳሌ ሕጂ ዝጎስጓስ ዝግበር ዘሎ ብኤርትራውያን እዩ ዝግበር እትናትና ድላይነት ናብቲ ኣቑሑት ናብቲ ፍልይ ዝበለ ቴክኖሎጂ ገለ ትራንስፈር ንምግባር ተዘይኮይኑ እምበር ናይ ሓበላ ሕጂ ናትና ሓንቲ ትርጉም የብሉን ንሓበላ ኢልናስ ኣይንመፅን ኢና ኩሉ ሒዞም እዮም ሕጂ እሱታት ክንቅፅሎ ኢና ኣብ ርእሲኡ ከዓ ናይ ግላውኮማስ ብፍላይ ኣብ ናይ ቆልዑት ጀሚርካ ድሓርካ ኣብ ናይ ዓበይቲ ኣብዚ እንተደኣ ጌርካ ነዚኦም ናትና ከዓ እንተደኣ ምሂርካ ንደገ ምውፃእ ገለ መለ የድልን ደገ ወፂኻስ 50 60 70 ሽሕ ዶላር ክተጥፍእ ንምንታይ ኣብዚኣ ናይ 70 ሽሕ ዶላር ኣብዚኣ መፂኻ ግን ንክንደይ ህዝቢ ኢኻ ትሽፍነልካ ማለት እዩ ማሕበሮም ቁፅሪ ሕሙማት ሓበላ ኣብ ምንካይ ቴክኖሎጂ ኣብ ምስግጋርን ናይ መሳርሕታት ሕክምና ሓገዝ ኣብ ምግባርን ከም ዝነጥፍ ዝጠቐሰ ዶክተር መንግስ ኣብቲ ናይ ስልጠና መደብ 8 ናይ ድሕረ ምረቓ ኤርትራውያን ተምሃሮ ሓኻይም ይሳተፉ ከም ዘለዉ ኣብሪሁ ኣብዚ መጥባሕትን ስልጠናን ዘጠቓልል መደብ ዝሳተፉ ዘለዉ ኤርትራውያን ሓኻይም ብወገኖም እቲ ስልጠና ነቲ ብክለስ ሓሳብ ዝፈልጥዎ ዝነበሩ ብግብራዊ ስልጠና ክድርዕዎ ከም ዝሓገዞም ገሊፆም እዚ መፅባሕቲ ብጀካ ነቲኦም ሕሙማት ዝህበና ማለት ዝረኽብዎ ኣገልግሎት ንዓና ትምህርቲ ንከታተል ዘለና እውን ኣፍልጦና ንምዕባይ ክኢላታት ሳብ ስፔሻሊቲ መፂኦም ንዓና ንክምህሩና ከርኢና እቲ ኩሉ ዓይነት ኣብዛ ዓዲ ዘይግበር ዓይነት መጥባሕቲ ስለ ዝሕግዝ ንዓና እውን ዓብ ዝተዋፅኦ ዘለዎ ዓይነት ፕሮግራም እዩ ክልተ ነገር እዩ ዝካየድ ዘሎ ሓደ እቲ ናይ ግላኮማ ንብሎ ወይ ከዓ ፀቕጠናይ ዓይኒ ምውሳኽ እዚ ሓድሽ ጋሻ መፂና ዘሎ ዶክተር ቶም ታየሪ ስክሪን ንገብር ምስኡ ማለት ሕሙማት ንርኢ ኣለና መጥባሕቲ ምስኡ ንመሃር ኣለና ካልኣይ ዝግበር ዘሎ ከዓ ናይ ካትራክት ካምፔይን ወይ ከዓ ናይ ሓበላ መጥባሕቲ እዩ ዝግበር ዘሎ ኣብኡ ከዓ ከም ተምሃሮ ክንገብሮ ፀኒሕና ነገር ስለ ዝኾነ ከዓ ኣብኡ ከዓ ንሕግዝ ማለት እዩ ሜዲካል ዳይሬክተር ሆስፒታል ብርሃን ዓይኒ ዶክተር ካሕሳይ ፍስሓ ፅዮን ድማ እቲ መደብ ዝበዝሐ ብመንእሰያት ኤርትራውያን ሓኻይም ይካየድ ምህላው ካብቲ ናይ ዝሓለፈ ዓመታት ፍሉይነት ከም ዘለዎ ብምሕባር ኣብ መጻኢ ዓቕሚ ኤርትራውያን ሓኻይም ንምብራኽ ኣብ ስልጠና ፀቂጦም ከም ዝሰርሑ ኣረዲኡ እቲ ሓደ እቲ ካታራክት እዩ እሱ ብናህና ኣባላት ናህና ጉጅለ ዝግበር ዘሎ ወፍሪ መድሃኒት ድዩ ገለ ካልእ መሳርሒ ሓደ ነገራት ይቦምና እቲ ዓቕሚ ሰብ ግን ብሙሉእ ናህና እታ ካልአይቲ ናይ ግላኮማ ሓደ ክኢላ ብመገዶም ዝመፀና ኣሎ ኣሜሪካዊ ንሱ ዘቕርብናሉ ሕሙማት ንዑ እናረኣየ ይምርምር ኣሎ ይጠብሕ ኣሎ ኣስተምህሮ ከዓ ንሓካይምና ይህበልና ኣሎ ስለዚህ እዛ ሰሙን እዚኣ ድርብ ስራሓ ነራ በቲ ሓደ ወገን ናይ ካታራክት ወፍሪ እዩ በቲ ሓደ ወገን ከዓ ናይ ግላኮማ እዚ ክኢላ ስለ ዝመፀ ንክንጥቀመሉ ተባሂሉ ንተወፋይነትን ድሌትን ኤርትራውያን ሓኻይም ዘመጎሰ ክኢላ መጥባሕቲ ግላኮማ ዶክተር ቶማስ ታየሪ እቲ ዝካየድ ዘሎ መጥባሕትን ስልጠናን ነቲ ኣብ መጻኢ ብዓቕሚ ኤርትራውያን ሓኻይም ክካየድ ዝሕለን መጥባሕቲ ግላኮማ ዓብዪ መንጠሪ ባይታ ከም ዝኸውን ጽኑዕ እምነቱ ገሊጹ ጨንፈር ሚኒስትር ትምህርቲ ዞባ ማእከል ገስጋስ ቀዳማይ ፍርቂ ዓመት 2024-2025 ዝግምግም ኣኼባ ትማሊ 20 መጋቢት ኣካይዱ ሓላፊቲ ጨንፈር መምህር በላይ ሃብተጋብር ኣብ ዘስምዖ ቃል ኣብ ቀዳማይ ሰሚስተር ኣብ ዝተመዝገበ ውፅኢት ተምሃሮ ምርኩስ ብምግባር ሃጓፋት ምልላይን ብልጫታት ምዕቃብን ንውፅኢታውነት መስርሕ መምሃርን ምስትምሃርን ኣገዳሲ ከም ዝኾነ ገሊጾም
ኣብ ዝበዝሐ ኣብያተ ትምህርቲ ዞባ ማእከል ቁፅሪ ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ምዕሩይ ዕቤት ከም ዝረኣየ ዝጠቐሰ መምህር በላይ ኣብ መባእታ ማእከላይን ካልኣይን ደረጃ ካብ ዝተመዝገቡ ኣስታት 145,000 ተማሃሮ መጠን ምሕላፍ ብማእከላይ ገምጋም ልዕሊ 9 ሚእታዊት ከም ዝነበረ ሓቢሮም ሓለፍቲ ትምህርቲ ኣብ ንኡስ ዞባታት ብወገኖም ንዝተዓመ ስራሕ ብመንፅር ዝነበረ ብልጫታትን ዝተረኣየ ድኻማትን ዘንጸባርቕ ጸብጻባት ኣቕሪቦም ተሳተፍቲ ድሕሪ ዘካየዱ ወዘተ ዝተረኣየ ሕፅረታት ብምእራም ንመስርሕ ምምሃርን ምስትምሃርን ዘደንፍዕ ርእቶታት ኣቕሪቦም ኣብ መወዳእታ ብምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደ ገርጊስ ዝቐረበ ጸብጻብ ኣብ መጻኢ ክግበር ብዛዕባ ዘለዎ ዕማም ሓላፍነት ዘሰክም ምዃኑ ጠቒሱ እቲ ጉዳይ ንሚኒስትሪ ትምህርቲ ጥራይ ዝግደፍ ስለ ዘይኮነ ኩሉ ኣካል ሕብረተሰብ እጃሙ ኸበርክት ተላብዮም ኣብ ንኡስ ዞባ ተሰነይ ተሳታፍነት ህፃናት ኣብ ቅድመ ትምህርቲ ዕቤት ከም ዘርአየ ሓላፊት ምክትታል ብቕዓት መዋእለ ህፃናት ኣብቲ ንኡስ ዞባ መምህር ሰናይት ረዘነ ሓቢራ ኣገልግሎት ቅድመ ትምህርቲ ብደረጃ ንኡስ ዞባ ብዓመተ ትምህርቲ 2001-2002 ብድሩት ትሕተ ቅርፅን ዓቕሚ መምሃራንን ከም ተበገሰ ብምግላጽ ኣብዚ እዋን እዚ ኣብ 10 መዋእለ ህፃናት ኣስታት 1,100 ተማሃሮ ከም ዘለው እዚ ድማ ካብ ናይ ዝሓለፈ ዓመት ብ18.6 ሚእታዊት ከም ዝበለ ረዲኣ እተን መዋእለ ህፃናት 6 ናይ መንግስቲ 4 ድማ ናይ ብሕቲ ምዃነን ብምጥቃስ ብመሰረት መምርሒታት ሚኒስትሪ ትምህርትን ንጥፈታትን ከም ዘካየዳን ዝምስገና ኣበርክቶ ከም ዘለወን ኣረዲኣ ኣገልግሎት ቅድመ ትምህርቲ ኣብ ምድላው ብቑዕ ህፃን ንምባእታ ምብራኽ ርእሰ ተኣማንነት ህፃን ከምኡውን ምምዕባል ኣካላውን ኣእምራውን ብቕዓት ህፃን ልዑል ኣስተዋፅኦ ከም ዘለዎ ብምብራህ ወለዲ ነዚ ዕላማ እዚ ንምውቃዕ ተሳትፎኦም ክሐይሉ ኣዘኻኺራ ርእሰ መምህር መዋእለ ህፃናት ተርሙማ መምህር ኤልሳን ጎሶምን ርእሰ መምህር መዋእለ ህፃናት ፍረሰላም መምህር ተኸኣኸሰተን ብወገነን ኣብዚ እዋን እዚ መረዳእታ ሕብረተሰብ ኣብ ኣገዳስነት ትካላት ቅድመ ትምህርቲ ብምዕባዩ ተሳታፍነት ተማሃሮ ክብ ከም ዝበለ ብምግላጽ ወለዲ ምትሕብባሮም ከዛይዱ ኣተሓሳሲባን ኣብ ከተማ ዓዲ ቀይሕ ብዝካየድ ስሩዕ ናይ ምቁፅጻር ንጥፈታት ንመሸጣ ተዳልዩ ዝተረኸበ ናይ ተጠቃምነት ዕለቱ ዝወደቐ ሃለኽቲ ነገራት ተቓጺሉ እቲ ንብረት ዝተፈላለዩ ዓይነታት ምግብን መስተን ከምኡውን ጠንቂ ብከላ ከባቢ ዝኾነን ብሕጊ ዝተኸልከለን ፌስታል ዘጠቓለለ ክኸውን ከሎ ብ20 መጋቢት ናይ ስራሕ መሻርክቲ ዝተረኸብሉ ከም ተቓጸለ ኣብ ምምሕዳር ንኡስ ዞባ ዓዲ ቀይሕ ሓላፊት ሕግን ስርዓትን ወይዘሮ ገብርኤላ ይትባረኽ ገሊጻ ብዘይካዚ ካብ ዝፍቀዶም ወፃኢ ክነጥፉ ዝጸንሑ ዝርዝር ዋጋ ብዝርአ ቦታ ዘይለጠፉ ልቸንሳ ዘይሕደሱን ዘይጸንሖምን ናውቲ ቀዳማይ ረድኤት ዘየማልኡ ከምኡውን ውዕል ክራይ ዘይመልኡን ዘይሕደሱን መቕጻዕቲ ከም ተበየነሎም ብተወሳኺ ሓቢራ ካብ ኣገልግሎት ህዝባዊ ጥዕና ኣቶ ኣማን መለስ ብወገኑ መዓልቱ ዝሓለፈ ሃለኽቲ ኣብ ጥዕና ዓብ ሃስያ ስለ ዘለዎ ዓደግቲ ዕለቱ ርእዮም ክዕድጉ ነጋዶ ድማ ሓላፍነታውያን ክኾኑ ኣተሓሳሲቦም ዝስዕብ ዜናታት ወፃኢ ክቡራት ተዓዘብትና ንምክትታልኩም ደጊምና ብክብሪ ንዕድም ናብ ዜናታት ወፃኢ ምስ ንሰግር ቅልውላው ሓውሲ ደሴት ኮርያ እናኸረረ ኣብ ዝመፀሉ ዘሎ እዋን ሰሜን ኮርያ ዕውት ምዃኑ ዝገለጸቶ ፈተነ ፀረ ነፈርቲ ሚሳይል ከተካይድን ከላ ደቡብ ኮርያን ኣሜሪካን ን6 መዓልታት ዝቕፅል ሓባራዊ ልምምድ ኣበጊሰን أبراهام عند مريم زدالو زيناو تصبصب اسعب سمين كوريا تمال إسرام مقابيت عود مخانو زغلو تصطو فتنة صار نفرت ميسايل كم زكايدت أفليتام اتفتنة بقعت نايت بوشت أو عاقم التكال إندستري سمين كوريا زفري صار ميسايل نمرققات سعلم خمزخونون تقليصوم بريزيدنت كيم جونغ أون نتفتنة بأكالنا تعزبو زر إسئلتات بوقعويت مدبر تلفزيون تهاجر تزرقح اللوم بزيكازي بريزيدنت كيم تمال إسرام مقابيت أب إندستري مفرم راقب هاجرو أب زكايدو عدت عقم حيل بحر مدلدال كاب قدام نتات كم زخونه بمقلات حافشاو عقم هنصات مراقب أبزل على درجة خبتصح ممرحي هبوم سمين كوريا أم جمريا نايزورحي نفلما أوان نيكلوساو أطوار كسكم متخل سامارين تمعبل كم زلا محبارات ذكريوم إذا كم زيلون كله دوب كوريان أمريكان تمال إسرام مقابيت حبراو وتهدراو لممت كم زجمرا معكنا زيناك أليحن اتلممد نخلتين كوراتات كاب زفلي كاو وتهدراو هلاوه ناصا كاب زخونه زوبا حيدت كيلومترات راي رحيقو اب زركب كبابيو زكايت زلوم اتن 6 معلتات زغصل لممد اسا 600 وتهدرات كمون هليكوبتراتن تاكتاتن حويسو بوحدو 100 زمنا وتهدراو اصوار يساتفو خم زلو تحبيروم
ሰራዊት ደቡብ ኮርያ እቲ ሓበራዊ ልምምድ ካብ ሰሜን ኮርያ ክመጽእ ዝኽእል ስግኣታት ንምምካት ከምኡውን ድልውነትን ሓበራዊ ስርሒታት ናይ ምክያድ ዓቕምን ንምሕያል ዝዓለመ ምዃኑ ገሊጹ ሓበራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ኒክሎሳዊ ፈተነ ከተካይድ ክደፋፍኣ ከም ዝኽእል ሰሜን ኮርያ ከተጠንቀቕ ምጽናሓ ጸብጻባት ይሕብሩ ኣብ ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ዕጡቕ ተቃውሞ ሓይሊ M23 ትማሊ 20 መጋቢት ኣብ ምብራቃዊ ክፋል ሃገርን እትርከብ ማእከል ዕድና ዝኾነት ከተማ ዋሊካለ ከም ተቆጻጸረ ተቃሊሑ ኣስታት 15,000 ህዝቢ ዝነብረላ ከተማ ዋሊካለ ካብታ ኣብ ዝሓለፈ ወርሒ ጥሪ ኣብ ትሕቲ ቁጽጽር ዕጡቕ ጉጅለ M23 ዝኣተወት ልዕሊ 2 ሚልዮን ህዝቢ ዝነብራ ከተማ ጎማ ኣስታት 125 ኪሎ ሜትር ንሸነኽ ሰሜናዊ ምብራቕ የቕሬታ ንሸነኽ ሰሜናዊ ምዕራብ ርሒቓ ትርከብ ዕጡቕ ጉጅለ M23 ናብታ ከተማ ከም ዝኣተወ ዝግለጽ ዘሎ ፕሬዚደንት ዲሞክራሲያዊት ሪፓብሊክ ኮንጎ ፌሊክስ ሸሲከዲን ፕሬዚደንት ሩዋንዳ ፖል ካጋመን ብ19 መጋቢት ኣብ ቀጠር ኣብ ዘካየድዎ ርክብ ህጹጽ ምቁራጽ ተኽሲ ክግበር ድሕሪ ምጽውዖም እዮም እቲ ዕጡቕ ጉጅለ ነቲ ካብ መራሕቲ ኮንጎን ሩዋንዳን ዝቐረበ ተኽሲ ደው ናይ ምባል ጻውዒት ከም ዝነጸጎ እዩ ዝሕበር ዘሎ መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23 ንፈለማ እዋን ቀጥታዊ ዝርርብ ኣብ አንጎላ ክካየዱ መደብ እኳ እንተነበረ M23 ኤውሮጳዊ ሕብረት ኣብ ልዕሊኡ ድሕሪ ዘጽድቆ እገዳ ነቲ ስምምዕ ከም ዘቋረጹ ይሓቢሩ በቲ ካብ ወርሒ ጥሪ 2025 ጀሚሩ ዝካየድ ዘሎ ዕጥቃዊ ግጭት ልዕሊ 8,000 ሰባት ክሞቱ ከለዉ ኣማይታ ሸሓት ካብ ኣባይቶም ከም ተመዛበሉን ጸብጻባት ይሕብሩ መንግስቲ ማሌዥያ ስብርባር ናይታ ቅድሚ 10 ዓመታት ኣብ ደቡባዊ ህንዳዊ ውቅያኖስ ተሰወረት MH370 ዝዓይነታ ናይ መጓዓዝያ ነፋሪት ንምንዳይ ኣብ ከተማ ቴክሳስ ንዝመደበሩ ኩባንያ ኦሽን ኢንፊኒቲ ዝተባሃለ ብሕታዊ ኩባንያ ፍቓድ ከም ዝሃበ ተቃሊሑ ካቢነ ሚኒስትራት ማሌዥያ ኣብቲ ውቅያኖስ ኣብ 15,000 ኪሎ ሜትር ስፍሓቱ ሓድሽ ቦታ ዳግማይ ናይ ምንዳይ ስርሒት ንምጅማር ምስቲ ኩባንያ ብስምምዕ ከም ዝበጽሐ ሚኒስተር መጓዓዝያ አንቶኒ ሎክ ዝሃቦም መግለጺ ሓቢሮም بمسرت سممع منغست ماليزيا تسرحت مزعوت نت ኩባንያ $70 ሚሊዮን ክኸፍል ምስ ዝፈሽል ግን ዝኽፈሎ ገንዘብ ከም ዘየለዩ ተጠቂሱ ዘሎ እታ ነፋሪት ኣብ ወርሒ መጋቢት 2014 ልዕሊ 239 ሰባት ኣሳፊራ ካብ ከተማ ኳላላምፑር ድሕሪ ምብጋሳ ዛጊት ጠንቁብ ዘይተፈልጠ ካብ ራዳር ከም ተሰወረት ጸብጻባት ይረድኡ بمسرت مردات ساتلايت تا نفاريت كاب مسمرا بمقلاي ناب روح دبوباو هنداو ውቅያኖስ ከም ዘቕንዐትን أو كم زوداتن يزأمن قدم حجي بمتحوار ماليزيا أستراليا تشاينان أب 220 كيلومتر شفن دبوباو كفال هنداو ውቅያኖስ تخيدن أي مدلاي سرحيتات كعوت كم زي كاله تصبات يحبرون منغست أمريكا تمالي 20 مغابيت نصلات ندادي إيران علامة زغبر حدش زوري أقراص ديقوم إذا حدش سقومتي مس إيران نتأثار كم زلون استقلت أنا تشاينا زركبن تكالات كم ونا بمملاس زي تصري ندادي نزنت فامراخبن علامة زغبر مخانو بيت صحفة جنجا أمريكا بزوصو مجلس حبيروم إذا حدش إجدا أكال نايت أمريكا بالعلي إيران تكايدو زلات ساعات خوينو نتصلات ندادي إيران بدرجة زيرو نمورادن نيكلوساو مدبات إيران نمدخا من زعل مخنزوخاني يزحبر زلاو منغست أمريكا بعصر 3 مغابيت ون منستر ندادي إيران محسون باك نجاد كمون أب سدد فريا زي تصار ندادي إيران زنت فامراخبن تكالاتن كم زاقدت ذكريوم من محدار أمريكا دونالد ترامب كاب ورحلكاتي جميرو بالعلي إيران 4 زوريات اقدا 5 صدقه تصبصبات يحبروم منغست نيجيريا بصقاتات نداده هبتام ابزخونه خبابيታት ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ እቲ መንግስቲ ነዚ ስጉምቲ ዝወሰደ ኣብ ተኸባቢታት ዝፍጸም ዝምታን ዕንወት መስመራት ነዳድን ብናህሪ ከም ዝወሰኸ ብምጥቃስ እዩ እቲ ድንጋጌ ን6 ወርሓት ከም ዝቕጽል ዝሓበረ ፕሬዚደንት ናይጄርያ ቦላ ቲኒቡ ንትግባር እዩ ኣሽሓት ኣባላት ሰራዊት ሓይልታት ጸጥታን ፖሊስን ከም ተዋፈሩ ረዲኦም ኣብ ናይጄርያ ብመስመራት ነዳዲ ከምኡውን ነዳዲ ኣብ ዝጸዓና ቦታት ዝኽሰት ተደጋጋምነት ጉታት ምስ ዝምታ ዝተኣሳሰረ ምዃኑ ዝጠቕሱ ጸብጻባት እዚ ተወሲኑ ዘሎ ድንጋጌ ንምግትኡ እወታዊ ተራ ከም ዝህልዎ ይእምቱ ናይጄርያ ብጸጋታት ነዳዲ ሃብታም እኳ እንተኾነት ብሰንኪ ሱር ዝሰደደ ብልሽውናን ጸጥታዊ ጸገማትን ተጠቃሚት ጸጋታት ክትከውን ከም ዘይከኣለት ግን ናይ ቀረባ ተዓዘብቲ ይጠቕሱ ዝበዝሐ ህዝቢ ናይጄርያ ካብ ካልኦት ሃገራት ኣብ ዝተሸመተ ነዳዲ ከም ዝምርኮስ እዮም ጸብጻባት ዘረድኡ ፖላንድ ምስ ሩስያን ቤላሩስን ዘራኽባ ዶብ ብጸረ ሰብ ነቶክቲ ክትሓጽሮ ምዃና ኣፍሊጣ እታ ሃገር ተጠቃምነት ናይቶም ነቶክቲ ካብ ዝኽልክል ኣህጉራዊ ውዕል ከም ሰሓበት ድሕሪ ምግላጽያ ነዚ ስጉምቲ ከም ትወስድ ትሕብር ዘላ
ፖላንድን ሃገራት ባልቲክን ካብቲ ኣብ 1997 ዝተኸተመን ልዕሊ 160 ሃገራት ዝፈረማሉ ሃገራዊ ውዕል ኣብ ዝሓለፈ ሳልስተ ከም ዝወፃ ዝዝከር እዩ ህዝባዊት ሪፓብሊክ ቻይና ህንዲ ሩስያን ኣሜሪካን ዝርከበን ገለ ሃገራት ኣብቲ ኣብ ከተማ ኦታዋ ካናዳ ዝተበፅሐ ውዕል ከም ዘይፈረማ እዩ ዝጥቀስ ፖላንድ ካብ ሩስያ ክመፃ ዝኽእል ስጋኣት ንምምካት ነቶም ነቶክቲ ናይ ምትካል ስጉምቲ ከም ትወስድ እያ ገሊፃ ዘላ ይኹን እምበር ሩስያ ልኡላውነታ ንምውሓስ እምበር ንኻልኦት ሃገራት ንምጥቃዕ መደብ ይኹን ድሌት ከም ዘይብላ ትሕበር እዛም ዚሉ እንከሎ ፖላንድ ወተሃደራዊ ዓቕማ ንምድንፋዕ ዘመናዊ ኒኩለሳዊ ፅዋር ክትውንን መደብ ከም ዘለዋ እውን ኣነፂራ ድሕሪ ምውላዕ ኩናት ዩክሬን ኣብ ዞባ ምብራቕ ኤውሮጳ ዝተፈጥረ ፀጥታዊ ቅልውላው ሃገራት ዞባ ወተሃደራዊ ዓቕምን ከደንፍዓ ከም ዘገደደን ክኢላታት ይጠቕሱ ኤውሮጳዊ ሕብረትን ኣሜሪካዊ መርበብ ሓበሬታ ጉግል 10 ሚእታዊት ናይ ዓመታዊ መሸጡ ክቐፅዖ ከም ዝኽእል ኣሚቶም እቲ ሕብረት ነዚ ዝገለጸ እቲ ግዙፍ ኩባንያ ኣታዊታቱ ንምኽዕባት ሕግታት ዕዳጋ ክጥሕስ ከም ዝጸንሐ ብምኽሳስ እዩ ጉግል በዚ ብምጉዳል እምነትን ምጥሓስ ሕጋጋትን ቀሪብሉ ዘሎ ክስ መሰረት ቢልዮናት ዶላር ክቕፅዕ ከም ዝኽእል እዩ ዝእመት ዘሎ እቲ መርበብ ኣብ 2024 ኣስታት 350 ቢልዮን ዶላር ኣታዊ ከም ዝረኸበዮም ጸብጸባት ዝጠቕሱ ኤውሮጳዊ ሕብረት ኣብ ዝሓለፈ 10 ዓመታት ነቲ ኩባንያ ብተመሳሳሊ ክስታት ኣስታት 9 ቢልዮን ዶላር ከም ዝቐፅዖ ይግለጽ ዜናታት ንምዝዛም ኣርስታቱ ክደግመልኩም መበል 37 ዓመት ምድምሳስ ናደው እዝን ምሕራር ከተማ ፍዓበትን ብኽብ ዝበለ ድምቀት ተዘኪሩ ቤት ትምህርቲ ተሓጋገዝቲ ነርስ መንደፈራ 119 ተማሃሮ ብሰርቲፊኬት ኣመሪቓ ኣብ ሃገራዊ መወከሲ ሆስፒታል ብርሃን ዓይኒ መጥባሕቲ ሓበላን ግላኮማን ይካየድ ኣሎ ሰሜን ኮርያ ዕውት ምዃኑ ዝገለጸቶ ፈተነ ፀረ ነፈርቲ ሚሳይል ከም ዘካየደት ኣፍሊጣ ዕጡቕ ተቃዋሚ ሓይሊ M23 ማእከል ዕደና ንዝኾነት ከተማ ዋሊካደ ከም ተቆጻጸረ ተቃሊሑ መንግስቲ ማሌዥያ ስብርባር ቅድሚ 10 ዓመታት ዝተሰወረት ነፋሪት ዳግም ንምድላይ ፍቃድ ሂቡ ሓፈሻዊ ዜናታት ተዛዚሙሎ ምስ ዝተረፉ መደባትና ንሓድገኩም ብወገነይ ብሩኽ መዓልቲ